መዝሙር ዳዊት ምዕራፍ 16 ወአምላኽ በአኻ ኣውከል ኣለኹ እሞ ሓልወኒ ንእግዚአብሔር ንስኻ ጐይታይ ኢኻ ብዘይ ንስኻ ሰናይ የብለይን ኢለዮ ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም ባህገይ ኩሉ ኣባታቶም እዩ ዘሎ በልኩ ጻዕሪ እቶም ናብ ካልኦት ዝጎዩ ክበዝሕ እዩ ናይ ደም መስዋዕቲ መስቲኦም ኣይክስውእን ንስሞም ከኣብ ከናፍረይ ኣይከውፅእን እየ እግዚአብሔር ዝኽፍል ርስተይን ጽውዐይን እዩ ነቲ ብዕፃ ዝበፅሓኒ እተጽንዖ ንስኻ ኢኻ ኣብ ባህ ዘብል ቦታ ዕፃ በፂሕኒ ኣረ ጽቡቕ ርስቲ መጺኡኒ ነቲ ዝምዕደኒ እግዚአብሔር እባርኾ ኣለኹ ብለይቲ እኳ ኩላሊተይ ይምህራኒ እየን ንእግዚአብሔር ኩሉ ግዜ ኣብ ቅድመይ ገይረዮ ብየማነይ ስለ ዝኾነ ኣይክናወፅን እየ ንነፍሰይ ኣብ ሲኦል ኣይተሓድጋን ቅዱስካውን ጥፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ ይሕጐስ ክብረይ እልል ይብል ስጋይ እውን ኣብ ጽኑዕ ክሓድር እዩ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጐስ ጽጋብ ኣብ የማንካውን ንዘለኣለም ብጽና ኣሎ